በስመ አብ ወወልድ ወመንፈስ ቅዱስ አሃዱ አምላክ። ኖ ተቀደሱ በብርሃኑ ተመላለሱ፣ ኖ ተቀደሱ በብርሃኑ ተመላለሱ፣ ኖ ተቀደሱ በብርሃኑ ተመላለሱ፣ ኖ ተቀደሱ በብርሃኑ ተመላለሱ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቡነ መላከ ሰላም አቡነ ቀሲስ እስጢፋኖስ አማኃዳሪ አማኑኤል ቤተ ክርስቲያን ክርስቲያን ሳንድ ከምኡ ድማ ዘሃበኹምን ዝነአስኩምን ኩልኹም አይንተ እግዚአብሔር ካህናት በመዓርኩም አሕዋተይ ዲያቆናት እግዚአብሔር ዝሓረየኩምን ዝመረፀኩምን ነዛ ዓለት እዚኣ ናይ እግዚአብሔር በረኸት ተሳተፍቲ ንክኾኑ ኣብዚ ቅዱስ ስፍራ እዚ ዝተኣኻኸብኩም ክቡራን ህዝበ ክርስቲያን ከመይ ኣለኹም? ከመይ መፅኹም? ኣሜን። እቲ ንኩሉ ዝኽእል ቅዱስ ኣምላኽና እግዚአብሔር ነዚ ዕለት እዚ ዝበቅዕ ህይወት ዓዲሉ ነቲ ዘይሓልፍ ቃሉ ንኸስማዓና ኣብ ቅዱስ ስፍራኡ ስለዝኣከበና ቅዱስ ኣምላኽና እግዚኣብሔር ካብ ሎሚ ክሳብ ዘለዓለም ዝኸበረን ዝተመስገነን ይኹን። ልበ ኣምላኽ ቅዱስ ዳዊት ኣብ መዝሙሩ ኣብ መበል 42 ፍቕሪ 1 ብዘደንኽ ኣገባብ ንእግዚኣብሔር ዘለዎ ፍቕሪ ገሊፁ ነይሩ እዩ። ንናይ እግዚኣብሔር ፍቕሪ ንምግላፅ ድማ ካብ ናይ በረኻ እንስሳታት ሓንቲ ኣብነት ገይሩ ተጠቂሙ። ኣብቲ ቅዱስ ቃል ክጠቅስ እንከሎ ከምዚ ዝብል ከመይ ኣፈቅር ሃየ ሃበ ኣንቅ እተ ማያት ከማሁ ታፈቅር ነፍሴ ሃበ ኣምላክየ፣ ከምቲ ኢራ ንዓይኒ ማያት እትናፍኽ ኣነ ድም ነፍሰይ ድማ ንዓኻ ትናፍኽ ኣላት። እዚ ቀፂሉ ከምዚ ኢሉ ነዚ ምስ በለ ቀፂሉ ከምዚ ኢሉ ፍቅሪ ገንዘብ ስር ኩሉ ሓጢያት እዩ። ፍቅሪ ገንዘብ ስር ኩሉ ሓጢያት እዩ። ገሊኦም ብህርፋን ገንዘብ ክረኽቡ ክብሉ ካብ እምነት ዘንበሉ ናብ ርእሶምን ብዙሕ ስቃይ ኣምፅኡ። ክሳዕ ክንደይ ንገንዘብ ክብሉ ንርእሶም ዝሓሉ ከም ዘለዉ ንገንዘብ ክብሉ ንርእሶም ኣብ ከቢድ መከራ ዝወደቁ ከም ዘለዉ ምስተቐሰ ቀፂሉ ግን ሕጂ ናብ ወዱ ምኽሪ ደርሱ ናብቲ ምኽሪ ንምምፃይ ኢና ንስኻ ግና ኢልወለዚ ምስተቐሰ ንስኻ ግና ይብለሉ ሕጂ ንስኻ ግና ኣታናይ ኣምላኽ ሰብ እዩ። ስለ ቃልሱ እግዚኣብሔር ዝተመስገነ ይኹን። ጢሞቴዎስ ናይ መን ሰብ እዩ? ናይ መን ሰብ እዩ? ናይ ኣምላኽ ሰብ። ንስኻ ግና ኣታናይ ኣምላኽ ሰብ እዩ። ንሕና ሰብ ክርኤና ከሉ ናይ መን ዝብለኒ ናይ መን ዝብለኒ ናይ ኣምላኽ ሰብ ምኳንና መፍለይ ምልክት እንታይ ኣለኒ? ኣከዳድናና ከይንብል ኣከዳድናና ቤተክርስትያን ጥራሕ ኣብ ደገ ምስ ወፃና ዳርጋ ካብዞም ሰባት ካብዞም ደቂ ዓዲ ይፍለን ኢና። ናይ ኣምላኽ ሰባት ምኳንና እንታይ መፍለይ ኣለኒ? ማዕተብና ከይንብል ማዕተብ ዝኣቱ ዝወፅን ሰብሎምን ጥዮም ይሩ ኣሎ እታ ማዕተብ ሰባብ ዝርኣ ኣብ ዝረኽበላ ይገብራ ሰባብ ዘይረኽበላ ይውፃ ዝኣቱ ዝወፅን ማዕተብ እውን ኣሎ ማለት እዩ። ስለዚ ንሕና ናይ ኣምላኽ ሰባት ምኳንና መፍለይ ምልክትና እንታይ እግዚኣብሔር ሲ እዚኣቶም ህዝቢ እዮም እንተ ዝብል ንዘይ ኣመንቲ እቶም ዘይ ኣመንቲ ድማ ንሕና ናይ እግዚኣብሔር ሰባት ምኳንና ንክፈልጡና ናባና እንተ ዝመፁ ናይ ኣምላኽ ሰባት ምኳንና መፍለይ ምልክት እንታይ ኣለ? እንታይ ምልክት ኣለ? ቤናይ ምልክት ንዓና ንቤናይ ምልክት ንዓና ንስኻትኩም ናይ ኣምላኽ ሰባት ይኹም ንበሉና ብትዕግስትና ብፍቅርና ብዓለባብሳና
በአቀማቅም አላል፣ በአከዳድን አላል፣ በአበራር አላል፣ በአታይ አላል። በምንታይ ናይ አምላክ ሰባት ዘብል ምረኸቡ ምንታይ ምረኸቡ ስክሪተት ነዝቃሉ ሁሉ ጊዜ አብሂዳናና ነቀምጦ አታሚ አምላክ ሰብ እግዚአብሔር ንነፍሶ ወከፍና ናይ አምላክ ሰባት ተባሂና ክንፅዋዕ ይዝደልን እንፅዋዕ ንስም ግን ኣውሽጥና ኣለና ቅዱስ ጢሞቴዎስ ብዝደንቕ ኣገባብ ሓዋርያ ቅዱስ ጳውሎስ ዝንክሓሉ ወደ መዝሙሩ ስለ ዝነበረ ንስኻ ግና ኣብታሪ ኣምላኽ ሰብ ምስ በለ ከምዚ ኢልዎ ናይ ኣምላኽ ሰብ ካብዚ ኩሉ ህደን ካብዚ ኩሉ እንታይ ግበር ህደን እቶም ኣቐዲምና ዝገለፅናዮ ክንስዕቦም ዘይኮነስ ክንሃርበሎም ዝግባእ ሓደ ክርስቲያን ኣቐዲምና ንዝገለፅናዮም ነገራት ናይ ህይወቱ መምርሒ ነይሩ ክጥቀመሎም እንተጀሚሩ ክርስቲያን ኮይኑ ክንብር ኣይክእል ንሓደ ሰብ ክርስቲያን ከምዘይከውን ካብ ዝገበሮ ባህርያት እዚኣቶ እዩ ግን ኣስተኩ ፍቅር ገንዘብ ስርኩሉ ሓጢያቱ ማለቱ ገንዘብ ምጥቃም ሓጢያቱ ማለት ኣይኮ ገንዘብ ሰብ ከምልኾ እንተጀሚሩ ጥራሕ ሓጢያት ዝኸውን ብገንዘብ ፅድቂ ዝዕድግ ከም ዘሎ ኩሉ ብገንዘብ ሓጢያት ዝዕድግ ሰብ ድማ ገንዘብ ሓጢያት ዝገብሮ እቲ ገንዘብ ባዕሉ ይኮነን ሓጢያት ኣጠቃቅማ ናይሉ ሓጢያት ከም ዝኸውን ዝከውን ኩሉ ግዜ ብድፍን ድፍኑ ፍቅሪ ገንዘብ ስራሕ ኩሉ ሓጢያት እዩ ስለ ዝተባህለ እንታይ ዳ ገንዘብ ስለዘይተጠቂምና ዳ እንታይ ኢና ክንጥቀም ዳ ሞ ገንዘብ ሓጢያት ይብሉና ኣለው ኢልኩም ከዓ ብድፍንታ ከይትርድዋ ማለት እዩ ሎሚ ሰብ ብድፍኑ እንዳተረደ ተሸጊርና ኣለን ብድፍኑ ይኮነ እንትነጥ እንታይ እንተዳ ተባሃሉ ኣጠቃቅማና ኣጠቃቅማ ገንዘብ ኣይኮነን ኣጠቃቅማና ዝተበላሸወ እንተኮይኑ ዝተኸደልናይ ክዳን ሓጢያት ዮማ ኣከዳድናና ንዝሙት ዝዕድም ኣከዳድናና ንኣህዛባውያን ዝመስል ኣለባብሳ ኣከዳድናና ኣቀማቅማና እውን ሓጢያት ዝኾነሉ ሎ ሱር ኩሉ ሓጢያት ዝኾነሉ ኣነ ንምንታይ ዝክደን ኣወዳት ናባይ ገፆም ከምዝጥምቱ ንምግባር ኣነ ንምንታይ ዝክደን ናይ ኣዋልን ኣተሓሳስባ ናባይ ገፀን ከም ዝሰሓባ ንምግባር ንምንታይ እዩ ዝክደ ይኹም ሰብ ኣከዳድኑ ሓጢኣት እውን ይኮነ ኣከዳድኑ ትፈልጥኹም ሎ ሎም ዝተኸድና ፅካሕ ዘይደግማ ሰብ መሊ እዩ ቀደማ ደቂ ኣንስትዮ ነይሩ ሎምእውን ኣወዳት ኮይኑሎ ማለት እዩ ሰብ ክዳኑ ኣምላኹ እናገበረሉ ዝመፀሉ ግዜ ኢና ዘለ በቲ እግዚኣብሔር ዝተዋሃበን ዝሃበና መልክዕ ሰብ ዝሓፍረሉ ግዜ መፂና ኣሎ ብፍላይ እዚ ብዙሕ ግዜ ተጋለለ ኣመን ትልኩምና ደቂ ኣንስትዮ እዩ ደቂ ኣንስትዮ ገፀን ሜክኣፕ ከይገበራ ደገሙ ፀንዓ ይፍረት ስለዚ ኣይግበር ኣይኮነ ግቡ ዝሓለወ እንትኮይኑ ሓጢያት ኣይንብሎን ኢና ብዘይቡ መልክዕ የብልና ና ክንሓስብ ግን ሓጢያት ሎም ግንስ ዓለምና ከም ገፃ እናክደድያ ትመፅእ ዘለ ብዘይቡ ሓንቲ ጓል ኣንስተይቲ መልክዕ ዘለዋ ኮይኑ ይስምዓኒ እግዚኣብሔር ብዛሃባ መልክዕ ትምካሕ ኢላ ነቲ ዝሃባ መልክዕ ክትከናኸሎ ከተፀብቆ ከተገርሞ ኣይተኸልከለ ብደረቁ ሓጢኣት ኢና ክትሓስብ ክትሓፍረሉ ግን ነብሩ እዩ ስለዚ ኣበይነ ደረጃ ኢና ዘለና ጭቱ ስለዚ ንስኻ ግና ኣታናይ ኣምላኽ ሰብ እቶም ኣቐዲሞም ዝተገልፁ ነጥብታት ኩላቶም ንዓኻ ይኮኑኻን እዩ ዝብዘ ንዓና ይኮኑና ነዚ ኣብ ዝቀረባ እዋን ሓደ ግዜ ናይ ዓለምና ምሁር ፕሮፌሰር ኣብዚ ካምብሪጅ ዩኒቨርሲቲ ተባሂሉ ዝፅዋዕ ኣብ መምህር ካብ ዝነበሩ መምሃራን ሓደ እዩ ንብዙሕ ዘመናት ክምህር እንከሎ ኣምላኽ የለን ኢሉ ዝነብር እዩ ነሩ ኣብ መወዳእታ ኣብ ግዜ እርጋሙ ዕድሚኡ ከባቢ ተስዓታት ምስ ቀረበ ግን ኣምላኽ የለን ምባል ጉጉይ ምዃኑ ስለዝተረድአ ኣነ ኣብ ዓለም ኣምላኽ ከም ዘሎ ይኣምን እቲ ሓቀኛ ኣምላኽ ግን ኣየና ኢሉ ቅናት ጀ ዘመን ምስ ዘኸብለካ ሰባት ኣብ ግዜ ዕራርዎ ዝምለሱ ሰባት ኣለዉ ኣብ መወዳእታ ኣየናይ ሃይማኖት እዩ ቅንዕ ኢሉ ክሓስብ ምስ ጀመረ ብጥንታውነቱ ኢሉ ቁርብ ተመራሚሩ ምስ ፈለጠ ኣብ ኢንተርነትን ኣካል ምስኣትወ እዚ ኣክሱም ፅዮን ዝብል ብሕልሉ መፅ ነቲ ታሪክ መሰረኸለ በቃ እዚ እንተኮይኑ ጥንታዊ ሃይማኖት ነዚ ቦታ ዝከይደ ክሪኦ ኣለኒ ኣብ ጥንታዊ ሃይማኖት ዝርከበሉ ቦታ ከይደ ንነፍሰይ ኣውቃዕ
ይሰርሐልኝ ኢሉ ሓሲብ ኣቤት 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 ሪኦም ኣሎ እዚ ብዛዕበይ ጥንቃቐ ክንገብረሉ ዝግባአና ገሌና እንታይ ምኳን እናትፈልጡ ንርእስና ገለወጥና ንክልወጡ ዝመፅኡ ንክልወጡ ዕድል ይሃርመየሉ ብሰንክና እቶም ክልወጡ ዝመፁ ሰባት ከይተረፈ ተዓንቂፎም ንድሕሪ ዝተመልሱ ዝሓ ስለዚ ኣብ ቤተ እግዚኣብሔር ንዓንቀፈ ክከውን ከለካ ንርእስኻ ጥሕ ዘይኮነስ ነቶም ካልኦትን ከምንተርፍ ክፈልጥ ይግባእካ ኣብ ወዳእታ ንኣክሱም ከይዱ ኣብ ኣክሱም ክብረ በዓል ሕዳፅዮን ዕለት 21 ስለ ዝክበር ኣብቲ ክብረ በዓል ምስከደ ኣብኡ ከይዱ ነቲ ክብረ በዓል ክምልከት እንከሎ እቲ ክብረ በዓል ኣዝዩ ብፍሉይ ኣከባብ ስለ ዝክበር ለባስያን ተኸዲኖም ብቅድሚኦም ወርቂ እንዳቐደመ ናይ ፅንሓ ወርቂ ገይሮም እናዓቀሉ ወርቂ መስቀል ተሸኪሞም ብኣዋርቕ ዘየፀ ካብ ዝለዓለ ክሳዕ ዝተሓደ ንዋያተ ቅዱሳት ተጠቂሞም ነታ ቤተክርስትያን ይዘርዋ እዮም ዳርጋ ብኢትዮጵያ ምርኡ ዘለዉ ድኻታት ናፍሸር ዜና ኣክሱም እዩ ዝእከቡ ኣብ ኣክሱም ተኣኪቦም ነታ ቤተክርስትያን ዝኣኸብዋ ለማ ማለት ነዳያን ኣብቲ ቦታ መሊኦም ኢካ ትረክብ ሸእሱ ውሽጢ ምስኣት ኣብ ኣፍ ደገ ድኻታት ገዚኦም ልዕሊ ዓቅን ንሰብ ክሕልፉ ዘይክእሉ በእንተ ስማለማርያም ዙ ኣብ ውሽጢ ቀፅሪ ምስከደ ግን እታ ቤተ ክርስትያን ብኣዋርቅ ኣሸሪቃ ኣለዎ ብድሕሪ ዚ እንታይ ኢሉ ብርግፅ እዛ ቤተ ክርስትያን እዚኣ ጥንታዊት ቤተክርስትያን እያ ብዘበን ሃዋርያ ዝነበረት ቤተክርስትያን እዚኣ ፍልል ኣለ ምክንያቱ እዩ እታ ኣብ ዘበን ሃዋርያ ዝነበረት ቤተክርስትያን ወርቂ ነበረ ኣልፈውስ ግን ይርዋ እዮም ምክንያቱ ግብሪ ሃዋርያ ዓራፍ ሰለስተ እንታይ ዝብል ወርቂ ጨርቅን የብልና እቲ ዘለና ግን እንታይ ክንገብረልካ ዩ ጴጥሮስ ንድማ ዮሃንስን ጴጥሮስ ነዚ ኣብ ኣፍ ደገ ቤተ መቅደስ ዝነበረ ድንጉስ እንታይ ደሞ ዩ ወርቅን ጨርቅን የብልና እቲ ዘለና ክንበካ ግን ብሱን ኢየሱስ ክርስቶስ ተንስእ በልዎ ካብ ደዊ ድማ ትፈወስ ወርቂ ጨርቅን ሮም ኣይነበሩ እታ ቀዳሜይቱ ቤተክርስትያን ወርቂ ነበራ ኢሉ ፈውስ ግን ነይርዋ እዩ እታ ዳሕሮቤቱ ቤተክርስትያን ብዙሕ ወርቂ ኣሎ ኣብ ዙርያ ግን ብዙዓት ሕሙማት ኣሎ ሓደ ሓደ ግዜ እንጥቀመሉ ነገራት ጥራሕ ዘይኮነስ ህወትና ውን ንባዕሉ ወርቂ ኮይኑ እንተ ዘይተረኺቡ ነቶም ናብ ኣምላኽ ክምለሱ ኢሎም ዝመፁ ዕንቅፋት ክኸውን ዕንቅፋት ክኸውን ትኽእል ስለዚ እምበኣር ነዚ እዩ ኣንታ ናይ ኣምላኽ ሰብ ናይ ኣምላኽ ሰብ ምስ በሎ ካብዚ ኩሉ ህድም ካብዚ ኩሉ ምስኻ ነጥእስኻ ኣርሕካ ንነፍስኻ ኣድሕን ነፍስኻ ተድሕነሉ መዓልቲ ሕጂ ኣብ መፈንጥራ ዲያብሎስ ከይኣተወትን ከላ ሕጂ ንርእስኻ ኣድሕን ነፍስኻ ድሕን ነፍስኻ ድሕን ነፍስኻ ተድሕነሉ ግዜ ሎሚ ዝብል ዘለናዮ ዘመን ነፍሲ ወከፍና ነፍስና ክነድሕነሉ ዝግባእ ግዜ ነፍሲ ወከፍና ምክንያቱ ዓለም ኣከቢድ ቁልውላው ዝወደቐትሉ ሰብ ኣምላኽ የለን ንምባል ደረቱ ዝነፍሓሉ ከም ፅድቂ ዝቁፀረሉ ዘመን ኢና ዘለና ግብረ ሰዶም ዝበዝሓሉ ሰባት ንንሕድሕዶም ዝተጨካኸሉ ፍቕሪ ካብ ደቂ ሰባት ዝጠፍሉ ብመንፈሳዊ መገዲ ምኻድ ከም ፋርነት ዝተቆፅረሉ ዘመን ኢና ዘለና ኣብዚ ዘመን እዚ ነፍስና ክነድሕን ይግባኣልና ብዝበለፀ ነፍስና ነድሕነሉ ምንጩ ኣጋጣሚ ዝዕለት ስለዝኮነ ስለዚ ካባታቶም ህድም እዩ ካብ ከምዚኦም ዓይነት ሰባት ንመንፈሳውነትና ብርትዕ ዘይጠቕሙና ካባታቶም ካብ ምህዳም ግዜ ክንወስድ ኣይግባኣልና እግዚኣብሔር ንሎጥ ዝበሎ እቶም መላእኽቲ እንታይ ኢሎሞ ነፍስኻ ኣድሕን ንድሕሪት ገፅካ ይትጠብቅ ናብ ዝኣር ገፅካ ድማ ህደም እዮም ናብ ዝኣር ገፅካ ድማ ህደም በሎ ስለዚ እዚ ቃል እዚኦም ተዛርዩ ስለዚ ነፍስና ክነድሕን ይግባእ ንቅድሚት ገፅና ምህዳም ዘ ንድሕሪት ክንጥምት ኣይፈቐድና ዕርፊ ሒዙ ንድሕሪ ዝጥምትና ኣየደቀሚ እዩ ፆም ጀሚሩ ፀሎት ጀሚሩ ንስሓ ጀሚሩ ቅዱስ ቁርባን ጀሚሩ መንፈሳዊ ስነ ምግባር ጀሚሩ ንድሕሪ ዝምለስ እግዚኣብሔር ኣይደለን ሓንሳብ ጉዕዞ ምስ ጀመርና ስጋዕ መወዳእታ ክንቅፅል እግዚኣብሔር ዘለ ሎ ግን መልክዕ ናይ ዝዓለም እዚኣ ይገሊፅ ናይ ዚ ዓለም እዚኣ መልክዕ ክርስትያናት ክነብሩሉ ዘይግባእ ናይቶም ደቂ ዲያብሎስ ዝኾኑ መልክዖም እንታይ ከም ዝመስሉ ብንፁር ኣቐሚጡ እሱ እንከሎ ከምዚ ክብል ጀሚሩሉ ንስኻ ግና ኣብታ ናይ ኣምላኽ ሰብ
ካብዝ ሁሉ ሂደ እዞም ከምዚኦም ዝኣመሰሉ ነገራት ንወዲ ሰብ ሓንቆም ኣብ ትሕቲ መፃ ወዲያ ክሕዝቦ ኣዝዮም ቅልጡፋት ዕድል ዘየውህብ እዮም። ስለዚ ካብ ከምዚኣቶም ነገራት ንርእስና ተገዛእቲ ካብ ምኳን ብህደም ናባታቶም ኣይ ትቕረብ እዩ ዝብሉ ዘሎ ናይ ቅዱስ መፅሓፍ ክንክት ክንምልከት ከለና ዙ ንሎት ካብ ሶዶም ገሞራ ክወፅእ እንከሎ እንታይ እዮ ካብዛ ከተማ እዚኣ ውፃ እዩ ውፃ እዞም ህዝቢ እዚኦም ንዓኻ ዝጠቕሙ ኣይከምውን ንዓይ ዝዕግሱ ንዓኻ ውን ናብ ፅድቂ ዝመርሑ ኮነ ንመውፅ ሕጂ ድማ ቅዱስ ጳውሎስ ንጢሞቴዎስ ወዱ እዚ መንፈሳዊ ምኽሪ እዚ መኺርዎ። ስለዚ እዚ ምስ በሎ ግን ካሃድም እዩ ግን እንታይ ክገብር ትሕቱ ሕጂ ዙ ውፃ ምስ በሎ ፆር ከየሸከሞ ነፃ ክገብሮ ግን ኣይበለ ኣሶ እግዚኣብሔር ካብ ዓለም ሓጢኣት ክወፃና እንከሎ ድሕሪ ካብ ናይ ዓለም ሓጢኣት ምስ ወፃና ናይ ፅድቂ ፆር ናይ ፅድቂ ኣርዑት ከየሸከመ ባሎ ኣየፋንወና ናይ ፅድቂ ርዑት ንሰይጣን እንከላኸለሉ ግን ከሸክመና ይደል ፈቲና ፀሊእና ኣብዚ ዓለም እዚ ካብ ኣርዑት ነፃ ኮይኑ ዝነብር ወንሓደ የለ ወንሓደ የለ ደሊኡ ናይ ሰይጣን ኣርዑት ይፀውር ደሊኡ ግን ናይ እግዚኣብሔር ኣርዑት ይፀውር ምዃኑ እትፍልኒ። ስለዚ ወዲ ሰብ ካብዘን ክልትኤን ነገራት እዚኣትን ናይ ሓቢኡ ኣርዑት ተሸካሚ ኮይኑ ኣብዚ ዓለም እዚ ኣይነብር። ስለዚ ህደ ምስ በሎ ቀፂሉ ከምዚ ይዎ ደድሕሪ ፅድቅን መንፈሳውነትን ደድሕሪ ፅድቅን መንፈሳውነትን እምነትን ፍቅርን ትዕግስትን ሕያውነትን ማስሓን ስለ ቃልስቲ እግዚኣብሔር ዝተመስገነ ይኹን። ናይ ሓደ ክርስትያን ክርስትያን ከም ዝኾነ መፍለይኡ እንታይ ከም ዝኾነ እዩ ዝገልፀልና ዘሎ ሽዱሽተ መሰረታውያን ነጥብታት ኣቐሚጡ እቲ ናይ መጀመርያ ፅድቅን መንፈሳውነት እዩ። ናይ ሓደ ክርስትያን መለለዩ መንፈሳውነት እዩ መለለዩ ፅድቂ እዩ። ከምቲ ኣምላኽና እግዚኣብሔር ፃድቅ ዝኾነ ንሕና ድማ ዝተፀውዕና ፃድቃን ምንቲ ክንከውን ከምቲ እግዚኣብሔር መንፈስ ዝኾነ ንሕና ውን ዝተፀውዕና መንፈሳውያን ክንከውን ፅድቅን መንፈሳውነት እዩ ፅድቅን መንፈሳዊ ናይ ሓደ ክርስትያን መለለዩ ሓጢኣት ኣይኮነን ፅድቂ ስጋዊ ኮነን መንፈሳዊ መንፈሳውነት መንፈሳውነት እንታይ ስጋዊ ከንታይ ሃረ ቅዱስ ጳውሎስ ገላትያ ምዕራፍ 5 ብዝርዝር ኣቐሚጥልና ክልተ ዝፃረራ ዘይሰማምዓ ነንድሕድሕደን ዝፃረራ ነገራት ኣለዋ ይገልፁ ስጋን መንፈስን እየን ይዋ እቲ ስጋ ናይ መንፈስ ኣይደልን እቲ መንፈስ ድማ ናይ ስጋ ኣይደልን እዩ ግብሪ ስጋ ግን ግህድ እዩ ኢሉ 16 ኣርእስተ ሃርጣዊ ገልፀ 16 ዝሙት ንንዝርና ኣምልኮ ጣዖት ጓይላን ዕብዳን ሻራ ፅልኢ ምፍልላይ እናበለ ዘርዚሩ ከምዚኣቶም ዝገብር ዘበለ ንመንግስቲ ኣምላኽ ኣይክርያ መንፈሳዊ ግብሪ ግን ኣብ ታሕቲ መፂኡ ዝርዝር ገሊፁ። ስለዚ ናይ ሓደ ሰብ መንፈሳውነቱ እግዚኣብሔር ዝርአሉ መስትያቱ ስለዝኾነ ወይ ድማ እግዚኣብሔር ዝመስለሉ መልክዑ ስለዝኾነ ብፅድቅን ብመንፈሳውነት ብምንባር ሓደ ክርስትያን ፍቓድ ኣይኮነን ግዴታ ሓደ ክርስትያን ብፅድቅን ብመንፈሳውነት ሂወቱ እናንበባ ክነብራ በዚ ዝናተናበበት እትነብር ሂወት ንሓደ ክርስትያን ክትነብሮ ክህልዎ ይግባእ ማለት እዩ ክህልዎ ይግባእ። ስለዚ ቀፂሉ ከምዚ ኢሎ እምነትን ፍቅርን እዩ ዮ እንታ ወዳደር እዩ ዝኸይ መጀመርያ ፅድቅን መንፈሳውነትን ምስ በለ እምነትን ፍቅርን እዩ ብዘይ እምነት ንእግዚኣብሔር ከስምሮ ዝከኣሎ ሓደ እኳ የልቦን ከምዝተባሃለ ነቲ ነምልኮ እግዚኣብሔር ከነስምሮ ዝከኣለና ብእምነት እምነት ዝፀንዕ ድማ ብፍቅር
ዘይ ፍቅሪ እምነት ፍጽምት ይኮነት ዛምን ዘበለ ኩሉ ዘይ ፍቅር እንተኾይኑ እዚ ሰብዚ እምነት ፍጹም ኣይኮነ ሃዋርያ ቅዱስ ጳውሎስ ነዚ ንቆሮንቶስ ቤተ ክርስቲያን ኣብ ፀሓፈሉ ቀዳሜቱ መልእኽቱ ምዕራፍ 13 ዝርዝር ዝገለፁ ይኹ ብልሳን መላእክት እኳን ትዛረብኩ ፍቅር ግን እንተዘይብለይ እንታይ እዩ ከም ዘድሂ ኣስራዝን ጭንጭን ከም ዝብል ፀናፅልን ምኾንኩ ነይሩ እዩ ሰብ እምነት ሃልይዎ ፍቅሪ እንተዘይብሉ ከምቲ እዩ ምክንያቱ እምነትና ዝግለፅ ብግብሪ እዩ ንእምነት እትገልፃ መንያት የርኩም ንፍቅሪ እያ ኣለኹም ንምሰ ሓደ ሰብ ኣማኒኻ ትብሎ እንተኾንካ እምነቱ ብፍቅሪ ዝገልፅ ክኸውን ክኽእል ኣሎ ንእምነት ዝገልፆ ፍቅሪ እዩ እምነት ብምንታይ ይግለፅ ጌርና ብፍቅሪ እዩ ዝግለፅ ፍቅሪ ተጎዲልዎ እምነት የብሉ ማለት ነዚ እዩ እምነትን ፍቅርን ኢሉ ንክልትኤን ኣገናዝቡ ዝገልፅ ኣቐዲሙ ፅድቅን መንፈሳውነትን ኢሉ ፅድቅና ብመንፈሳዊ ሚዛን ክኸውን ከም ዝግብኦ ንክረድእ እምነትን ፍቅርን ድማ እዩ እምነትና ብፍፁም ፍቅሪ ክኸውን ስለዝግባ ከምቲ እግዚኣብሔር ንዓና ኣፍቂሩ ምእንታና ንርእሱ ኣሕሪፉ ዝሃበ ንሕና ድማ ነቲ ዘፍቀረና ንርእስና ፍቅርና ብፍፁም እምነት ፀኒዕና ገሊፅና ክነርዮ ይግባአልና እግዚኣብሔር ኣፍቂርኒ ከምዚ ገይርለይ ጥራሕ ዘይኮነስ ኣነ ድማ ስለ ዘፍቀርኮ ምእንቲ ፍቅሪ እግዚኣብሔር ክብል ዝገይረ ክንብል ይግባአልና ከም ቅዱስ ጳውሎስ ሮሜ ምዕራፍ 8 ካብ ቁፅሪ 35 እንታይ እዩ ካብ ፍቅሪ ክርስቶስ እንታይ እዩ ግለፅ እንታይ እዩ ዝፈለየኒ መን እዩ ኣብ ዮሃንስ ወንጌል ምዕራፍ 3 ቁፅሪ 16 ክምልከቱ ከለኹም እግዚኣብሔር ንወዲ ሰብ ዘለዎ ፍቅሪ ዝገለፀሉ የረድእ ኣብ ሮሜ 8 ፍቅደ 35 ክትምልከቱ ከለኹ ድማ ቅዱስ ጳውሎስ ንእግዚኣብሔር ብዘለዎ ፍቅሪ ዝኸፈሉ ዋጋ የረድእ ይኹ ዘፍቅር ንዘፍቅሮ ነገር ዋጋ ክኸፍል ኣሎ ንዘፍቅሮ ነገር ዋጋ ተዘይከፍሉ ግን ኣይፍቅርን እዩ ማለት እዩ ንሕና ሕጂ እግዚኣብሔር መፍቀሮ እንተዳ ኮይና እግዚኣብሔር ዝኸፈለየ ዋጋ ክህሉ ኣሎ ስለዚ ሓደ ቅዱስ ጳውሎስ እንታይ ካብ ፍቅሪ ክርስቶስ ዝፈርየኒ መን እዩ ጥሜት ድዩ ፅምእ ድዩ ዕርቃን ድዩ ስደት ድዩ ማእሰርቲ ድዩ ሞድ ድዩ እዞም ኣብ ምድሪ ዝግበሩ ስቃያት ኩላቶም ጥሜት ኮነ ፅምኢ ማእሰርቲ ኮነ መግረፍቲ ስደት ኮነ መከራ ካብ ፍቅሪ ክርስቶስ ሕርየኒ ሓደ ይ እዚ ጥራሕ ከይመስለኩም ሞት እውን ኣይፈለየኒ እዩ ንክርስቶስ ዘለዎ ፍቅሪ በዚኣቶም ገሊፁ ስለዚ እምነትን ፍቅርን ክብል ሕጂ ነቲ ዝነበረሉ ሂወት ሃዋርያ ቅዱስ ጳውሎስ ንጢሞቴዎስ ወዱውን ከምኡ ኮይኑ ምእንቲ ክነብር እምነትን ፍቅርን ኣፅኒዕካ ሓዚዎ እምነትን ፍቅርን እምነት ጥራሕ እምነትን ፍቅርን ኣፅኒዕካ ሓዝ ንስኻትኩም ደቀ መዛሙርተይ ምዃንኩም ኣብ ማእከል ኣሕዛብ ብፍቅርኹም ከለልይኹም የብልዎም እዮም ብስብከትኩም ኣይ ንምንታይ ዎ ብፍቅርኹም እምነትን ፍቅርን እዩ ሕጅ ናይ ሓደ ክርስቲያን ክርስቲያን ምዃኑ መለለይኡ ናይ ክርስቶስ ሰዓቢ ምዃኑ መለለይኡ ኣብ ክርስቶስ ዘለዎ ፍቕሪ ኣብ ገዛ ርእሱ ክገልፆ እንትኽእል ፅዋም እንተኮይኑ ፀላይ እንተደኣ ኮይኑ ሰጋዲ እንተደኣ ኮይኑ መፅዋት እንተደኣ ኮይኑ ንርእሱ ብመንፈሳዊ ድምፂ ንምግባር ካብ ዓለም ፈልዩ ዝነብር እንተደኣ ኮይኑ ናይ ፍቕሪ መግለፂ እዙ ስለዚ እምነትን ፍቅርን ክንገሊፅዎ ብእምነትን ፍቅርን ዝፀንዐት እምነትና ብፍቅሪ ዝፀንዐት ክትከውን ስለ ዝግባእ ፍቕሪ ፍፅምቲ ስለ ዝኾነ ስጋዕ መወዳእታ ኣካብ ክርስቶስ ኣባላኽን ዝገለፃ ንሕና ድማ ኣብ ልዕሊ እቲ ንኣምሮ እግዚኣብሔር እቲ ዘፍቀረና ኣምላኽ ከም ዘፍቀረ ፍቕሩ ከም ዝገለፀልና ንሕና ድማ ንዑ ዘለና ፍቅሪ ብእምነትና ክንገልፅ ብእምነትና ክንገል ነዚ እዩ ናይ መንኩስና ጀማሪ ኣቦና ኣቡነ ኣንጦኒዎስ ተባሂሉ ዝፅዋዕ ንደቂ መዛሙርቱ ኣኪቡ ሓደ መዓልቲ ሓደ ሕቶ ሓቲቦም ንእግዚኣብሔር ተፍቅርዎ ዲኹም ኢሎ ንእግዚኣብሔር ተፍቅርዎ ዲኹም ኢሎ ሽዑኩንዳቶ ዳሬታ ንእግዚኣብሔር ተፍቅርዎ ዲኹም ወይስ ትፍራሕዎ ኢሉ ሓቲቦ ርቲሕተይ ሓቲቦ
እስክንድር ካዘን ግልክ ያለ የትም በርኩ ታልፈርሃው ናማና ታልፈርሃት አርቢ መስለኝ አቀይ አለፍ ቁራስ እንዴ አይፈልክ እንዳ ወጭ ሳነ ዘይፈቀረ ይብሮ አቀይ ንግዛዩ ዘፍቅሮ 30 ይመሃሉ ነው ማለት የገዳ ማሃሉ ነው አረ ስለዚህ ለፍቅሮ ይላል ፈርሃይና ክልቲ ፈቅሮ ያሁን ተፈቅሮ ፈቅሮ ተፈቅሮ ያሁን ተፈቅሮ ያ ክልቲ ይዋላ ታይ እንዳላ ሰለና መልስ ላይ ይጥ እስከን ሐም ለፍቅሮ ትምይቱ ሐባቡ ንፈርሃይና ለብልካ ወጃውን ባይልኩማ ይትቆሙ አብዴት ምን ተደረገና አቆም ለሰበይ ሞኒተር ይድና ለኢንተር እና እግዚአብሔር ተዓላ ወይና ተሸክሩ አራ ተፍቅሩ ወደሁም ትፈርሁ ወይ ይሐፍሩ ዳር ሁላቱም እግዚአብሔር ንፈርሁና ይሎ እሱ ግን እንታይሎ አኔ እግዚአብሔር የፍቅሩን ብራይ ፈቀደ አፈርሁኒ የፍቅሩ የገኝ ይሁን አፍተሐቀኛ አምላክ ፍቅሩ ላይ ቆናል ማጸን ይሄን እንደና ተማርነው ረሰይና ያለው ስለዚህ ፍቅሩ ይፈው እግዚአብሔር የፍቅሩ የምራይ ፈርሃኒ ምክንያቱም አቀደማ ዮሐንስ ምዕራፍ 4 ዘሎ ተጠይሶ አፍተሐቀኛ ፍቅሪ እንዳይልም ስለደረም እንዳይልም ፍርሃት የለም አፍተሐቀኛ ፍቅሪ ፍርሃት የለም ለእግዚአብሔር አርየፍ ቁሬ ድራይቨር ሆነ ፍርሃይ ማለት እኮ ተገድዶ የዘክተሩ ዘአብሩ ማለት ይባላል ባህል ከቀጻኒ ጋህለን ሰዓት ከወርደኒ መቸሰባ ከምትሐደ መከሊት ዝተዋቡ እንደነው ለእግዚአብሔር ቀርጾም እግዚአብሔር ተጻይ ቆናኒ ቢሮ ፍራክስሩ ዝብልዶ ከቀጾም እንት ከይኩንንም በመፍራት ጻና አምላክ ሲቆ ሁሉ እግዚአብሔር ግን አፍቅርና ዩ እንስሕቦን በፈሪክና ዩ እንስሕቦ አምላክ አይሽ አውሽ ተፈቅሩ ዘለ ፍርሃት ግቡ ዘይ ፍቅሩ ዘለ ፍርሃት ግቡ ባይ ስለዚህ እምነትን ፍቅርን ትብል በነጹር አቅም ይጠናያ ፍቅሪ አብዚ ሆነ ይሁን ዋጋ አብዚ ዘመን እዚ እናን ቆልቆለት እትመጽ ዘላ ለምን ዓለምና ሰበቲ ናይ ዓለምና ሞራ ታባግራ ገረብን የዓለምና ጻዕ ወዓይና ወሰፈ ዝመጽ ዘሎ ስለዚህ ዓለም እቶም ዝበዙ ፍያት ንስሳናት እናጠፉ ይመጽለው ገረብና ጸለት ጸለት ይመጻሎ የዓለም ወዓይና ወሰፈ ይመጻሎ ዓለም ህልውና አለ ተራቃሪ ደረጃ እና ወጻሕት ይመጻላ ናያግራ ምጽናት ካብዙ ነብሩና ናይ ፈጥሮ ምጽናት እንተዙ ነብሩና ብዙሓት አግራ ምጽረኝ እዩ ወንያቱ ሰብ እንተላ ጸላዩ ሆይ እኮ ነንዶ ናይሰ ጸላዩ ተሆይ እኮ ንገረው ቆርጥ ይሸግሩ እ ነን ነገረ ሰው ቢዝ ቆርጥ ዘሎ ታሸግሩ ንገረ ምቆራጣ ንሰብ ዝቆርጥ ንገረ ምቆራጣ ይሸግሩ ሎሚ ዓለም አበሰካፊ ኩነታት እና መጽፍ ሰብ ሰብ የአለሉ ጊዜ ዓለም እና ሆኖት ሁሉ ትመጽ ዘላ ጊዜ አለ ቀደም ዝከረኝ ቆለ ተከለና አፀማት ከተይ ድንከለካ አከባቢ ሐሰብቶን ቢያካተናል ስምንቶን ሊፍረት ይስማሃል ሰም ነው ያዲግ ንጥብ ንደህሪ ታይዳገር ያካተል ደሙ ግን ሰብቶ ከለካ አፈር ሰም ደዳሃል ወአዘም ይዘው ሰብ ግን ጥዑይ ወይሰር ፈን ባሁን እንደሐልቆ ወኸይላል ልካ እንደሐልቃ ይካተል ሎክ ቀደም ሰብ ይልለየው ደሙ ግን ሰብ ይፈራሃል ስለዚህ ሰባት ፍቅሪ ካለቀ ሰባት እና ጠፈት እንተመጽያ ሰባት አገዛ ርእሶም ላይ ምትእማን አቅሞም እና ጠፈ ስለዝመጽ ላይ ምትእማን አቅሞም እና ጠፈ ስለዝመጽ በዚህ ምክንያት እዚ ኣብ ዓለም ውሕስነት ተሲምዕዎም ናይ መንባር አቅሞም ይደክም ስለዚህ ፍቅሪ ንወዲ ሰብ ኣገዳሲ ብዘይ ፍቅሪ ነንዶ ንሰማይ ኣብ ምድሪ ንመንባር እኳ ምቹ ኣይኮነ ነገሳት ከዚህ ደብልት ትማይ ተወልዶ አይደረኝዮ መቸስ በዘይ ጋር ዘይ ንጉስ ደም ተፈጠደ እ
ካጋር ወጻይ ፍላ ያምዑል ዓለም ቃጥሪ ይቆም ጥይዘን ኩለ መካይ ይዘው ይዝሆን ንምንታ ንምንታ ይመስለው አካባቢውን ዘሎ ሰው ያምዑል አንተ ማዓት ቆጥሎ መኸል ምክንያቱ ተከባቢውን ዘለ ህዝቢ ንሳቶም ቡሽቆም ገለ ነገር ከዝመደሩ ዘአምኑ ነገር ስለዘሎ ሀንት ማዓት አደረዩ እንት ከይቀጥሎ በጋር ተኹበብሎም ጥይዘን ኩላ መኪን አይዞም ከሉሎ بفضلنا عالم زغز انه مصلح جيران بجاك يسوع كرسوس ما بده بس مخنياتي بغار دس تغبو نغستا بندر بدرك مزامر تخبيبو دارته منفحهم كم كرسوس نزع عالم دي السلام من اول جلال زغيدو بسال عالم ايلانا اتحقنيا نقص زر عالم او نقص من عالم كرسوس دو ما بدك تخاتينا مس ان نبر عباق او قام تاسمل بفرحنا تبلت نبر زل عالم يقدر تسمعنا نايم من بار عقله نعود حزنات رحنا دفارات لكم تعالوا سب زي زاير لو مخدف رايك اللي بيصني على لكم مالو 100% لو مصد نزيائر انت زي حيتو دفارك هنا فرحات سبحان كابوشتو طبعا لو اي كلمي سلسل لديك نابتون حاوه هدور بينهم كلهم فرحات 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 نمتاجي نمر እግዚአብሔር ይሄንም አባውያ አጥቶስለ ዘነበው ነው አውጭ ፈማይ ከምስ ይየሩ ነው ያምኑ ይሮ ዳንኤል ናባፍ አና ብስኽ ምርባን ኮሎ እግዚአብሔር ሙሱ ስለ ዘነበረ ነው ተማና ብስኽ ዝፈጠረ አምላክ አፈር ኩም ዘአጥቆ ይፈልጥ ነው ይሁማ ስለዚህ ፍርሃት አይነበረን አዳንኤል ፍርሃት አይነበረን አብሰረስኩ ነይ ፍርሃት አይነበረን አብ ቅዱስ አግናጥዮስ ንጥሙ ለአንበሳተው አይተሰጠው ናዝ ጠበዩ አናብስ አለደባባይ ሮማ በሰንሰለት አስሎ ምሰንቀውዎ ውስጥ ድፍርሃት ይባይ ነበር ምንታይ ምስልኩ ምክንያቱ ምስል እግዚአብሔር ነው እግዚአብሔር ምሳሌን ደግ ነው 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 ሰብ ቀጠልት እንኳን ቀድሜና እንዳማላይ ፈርሃኛ ናና መቅተል ዝኸውን ነፃ ወደ አንተ ተዳርቆሉ ቦታ ከይታ ቋ ድፍረት ይስማል ነዚው ቅዱሳን ሰማዕትነት ቅበሎን ከለው ፍጹም ትርዓት ተሓወስን ሰማዕትነቶም ዝቅበሉ እኒኦም ፍርሓት ኣብ መንጎኦም ኣይነበረ ኣብ ታሪክ ክትምልከት ከለኹም መቸስ ንቅዱስ ጳውሎስ ብምግልጋል ትዝከር ብዙሕ ግዜ እዛ ፌዴን ተባሂላ ትፅዋዕ ናይ ቅዱስ ጳውሎስ መልእክቲ መልእክቲ ሮሜ ናብ ሮሜ ከምዘብፅሐት ተባሂሉ ዝነገረላ ኣዝያ ቀና ብኣምላኽ ዝነበረት ናይ ቅዱስ ጳውሎስ ኣገልጋሊት ከምዝነበረት ይነገረና ቅዱስ ጳውሎስ አብሮማ አደባባይ ክሳብ ምስሐለት ተቆርጾ መውት ውሳኔ ምስተወሰነሉ አመወዳታ ምሳሌ ሐደ ነገር አሰክፈዋል ክሳክ ድዝ ዘመኑ ሙሉ ዘገልገሎ አምላክ ምክንያቱም አይሮማውያን ጭካኔ ተፈልጥ ስለዘነበረ በሰንቲ ጭካኔው አምላኩን እንት ከየፈሉ መንዲላ ፈትሃ ቆርጾሃ ሁሉ በአይን ጋር ቃለ ጭካኔው ምስሐለቱም ለእንት ከይደ ሐንሲ በዚህ አገር ከአይን ተሻፈ ይላል ይሆናል ቅዱስ ጳውሎስ ግን እስሐቅቶም ቆረጥ ቆርጾም ከለው እንሱ ንዖም ረሲዑ ናብ ሰማይ ተመስጢ ይኸይ ስለዝነበረ ሴፍ ኣብ ልዕሊ ክዓርፉን ከሎ ካይሰምዑም ኣይነበረ ኣይደንቀኩም ቅዱሳን ክመቱ ከሎ ኣብ ልዕሊዮም ዝወርድ ዝነበረ ስሕለት ናይ ፀላእቲ ንዓኣቶም ይስምዖም ኣይነበረ እዚ ማለት ግን የቁንዘቡ ይነበሩን ማለት ኣይኮኑ ከቢድ ቃንዛ እኳ እንተነበሮ ንእግዚኣብሔር ብመሓዝ ግን እቲ ቃንዛቲ ቃንዛ ከምዘይኮነ ገይሮም ይቆፅዎን እዩ ፍርሓት ጠፊኢሎም ፍፁም ኣፍቀርቲ ስለዝነበሩ ፍፁም ፍቕሪ ንከምዚ ዓይነት ናይ እምነት ሓርገኛ ከምትኸውን ትገብረክ ዘይፍቅር ሰብ ከዓ ንምለምንቲ ሃይማኖቱ ጅቡ እናርኣየ ሰረቕቲ እናፈርሒ ይነብር ስለዚ እምነትን ፍቕርን ክብል ሃዋርያ ቅዱስ ጳውሎስ ንጢሞቴዎስ ወዱ ኣፅኒዑ ካብ ሕዝረን ክስዕበን ካብ ዝግባእ መሰረታውያን ነገራት ነዚኣትን ገሊፅሉ ይርከብ ቀፂሉ ትዕግስትን ሕያውነት ይህሉ እቲ ናይ መወዳ ዕጉስ ሰብኩን ሕያዋይ ሰብ ድማ ኮይኑ ዕጉስ ሰብ ኣብ ኩሉ ኩነታ ትዕግስቲ ናይ ክርስትና መሰረት ንሕና እንተተዓገስና ዓቕምና ድኹም ስለ ዝኮነ ክርስቶስ ኣብ ዓለም ዝተዓገሰ ንመለኮታዊ ኣምላኽ ክብሉ ንፀላእቱ ከም ዓይኑ ቋሰብ ብሓንሳብ ከጥፍኦም ዝኽእል ኣምላኽ እኳ እንተነበረ ካብ ዝደቀኩም ግን ምስ መለኮታዊ ሓይሉ
ጸላቱ አብልዕሪ መከራ ተውዝዕሩም ከለው ንሱ ግን ብፍቅር ፍልፅን ፍቅር ይዕገሶም እዩ ናና ትዕግዝቲ ዓቅምሳኣናይ ሓቀ ኣቕምኻ ምስ ተፀንቀቐ ጉልበትካ ምስ ደኸመ ትዕገዝ ትኽእል ኢኻ ክርስቶስ ግን ዘረአየና ትዕግዝቲ ፍፁም ትዕግዝቲ እዩ እቲ ሓቀኛ ትዕግዝቲ ዝግለፅ ድመኣከል ክንሃርም እናኽኣልና ክንሃርም ዘይመኽኣልና ክንፀርፍ እናኽኣልና ክንፀርፍ ዘይመኽኣልና ክንፀልእ እናኽኣልና ክንፀልእ ዘይመኽኣልና ክንሰጉግ እናኽኣልና ክንሰጉግ ዘይመኽኣልና ክንበልዕ እናኽኣልና ክንበልዕ ዘይምኽኣልና ክንድቅስ እናኽኣልና ክንድቅስ ዘይምኽኣልና ንጸሎት ምትጋህና ንቤተ እግዚኣብሔር ምትጋህና ንቅድስና ምትጋህና እዚኣቶም ብትዕግስቲ ዝሕነት እዮም ብዘይ ትዕግስቲ ሕጉስ ሰብተ ዘይኮኑ ነዚኣቶም ክገብሮም ኣይ ነዞም ናይ ፅድቂ ኣፅዋዕ ተባሂሎም ዝተፀውሑ ሕጉስ ሰብ ጥራሕ ክገብሮም ፅ ትዕግስቲ እንተዘይሃሉግን ካብዚኣብ ነዚኣቶም ክንጅምሮም እምበራ ፍፃመ ክነብፅሖም ኣይንክእል እዩ ጾም ጀሚረ ነይረ ጸዋሚ ነይረ ጸላይ ነይረ ሰጋድ ነይረ ቤተ ክርስቲያን ንቑሕ ነይረ ዝብለኩም ሰብሰብ ኢኹም ተትፈልጡ እንታይ እዮም ዝብሉ ገለገለ መሰል ካብ ነይረ ምስ እኒአኒ ድዮ ዝብሉዓይነት ኣመስላ ስለዚ ነይርኒ ኮነ ንሰብዘጥቁ ኣለኒ ኣለኒ ተባሊ ጸዋሚ ዘይኮንኩ ሕጂ ጸዋሚ ተባሊ ጸላይ ዘይኮ ሕጂ ጸላይ እዩ እቲ ክገብሮ ዝግባእ እግዚኣብሔር ዝነዝረኒ ሕጂ ብዝነብሮ እዩ ሃዋርያ ቅዱስ ጳውሎስ ነቲ ድሕሪተይ ዝነበረ ኩሉ እናገደፍ ኣብ ቅድሚተይ ዘሎ ኣስፈዓወት እናቋመኩን ቅድሚት ገጾ ይጎይ ኣለኹ ዝበለ እዚ ትማሊ ከም ዝጾመ ትማሊ ከምዝጸሊ ትማሊ ንእንቲ ክርስትና ብዙሕ ዋጋ ከምዝኸፈለ እናረስዐ ሎሚ ግን ከም ሓድሽ ተዋጋኣይ ኮይኑ ሓይሉ ኣበርትዑ ንቅድሚት ገጹ ዝዋጋዕ ነይሩ እንቲ ክርስትና ክርስትና ማለት እዚ ክርስቲያን ናይ ትማሊ ግብሩን ሎሚ ይጣቕመኒ ኢሉ ኣይፀባፅ ብሎሚ እዩ ዝነብር ክርስቲያን ስለዚ ክርስቲያን ኣብ ኩሉ ኩነታቱ ዕጉስ ክኸውን ይግባእ ናይ ክርስቲያን ውፅኢቱ ኣብ ኩሉ ኩነታት ትዕግስቲ ዝህልወዩ ኣባኣታቱ ዝምህረና ነፅ እዩ ኣርሞ ንሓምሳ ዓመት ክቕመጥ እንከሎ 30 ዓመት እምኒ ኣብኣፉ ኮሉ ዝተቐሚጡ መልሓሰይ ዘይተደልየ ነገር ኣዛሪባ መንግስቲ ኣምላኽ ንእቲ ከይትኽልክለኒ ንመልሓሰይ ድጓም ክገብረላ ኣለኒ ኢሉ ናይ እምኒ ንጓም ኣብኣፉ ክጥቅም ይነብር እዩ ካብ ዕለታት ሓደ መዓልቲ ግን ሰይጣን ካብ ኣርምሞ ከላቅቆ ስለዝደለ ኣብ ቅድሚ መፁ ክፀርፎ ጀሚ ሰይጣን ንዋ ቅድሚ መፁ ስራቅ ሓሳዊ ዘማዊ እናበለ ኣብ ዓለም ዘሎ ሓጢኣት ኩሉ ፀሪፎ ስተዓዲሱ ገርኮ ገርመኩም ዘሎ ዘይገበርና ዝገበርናዮ ሰብ ክክለና ክእል ኢና ሓፍኮፍ ኢ ሓቂ ንዓስኻ ሰብ ኣቕትብለን ኣበይ ገባ ዝገበርናዮ ሰብ ክገነገረና ከሎ እኳ ይወሓጠልና ማለት እዩ ነሎ ዘይገበርናዮ ኣሚን ኢልና ምእንቲ ክርስትና ክንቀበል ንዝገበርናዮ እኳ ሰባት ነዲሮምና ናይ ምቕባል ዓቕምና ስለ ዝደኸመ እታ መጀመርያ ንገብራ መንገዲ እንታይ ኣባእሰ መን ንመን ዝሰራቅ ዝብሎ ንመን እዩ ዝሓሳዊ ዝብሉ ኣነባሃ ዝብለኩም ሰብ ሓሳዊ ተፀሪፍና ብሓቂ ዝብለኩም ንክንሳሕ መርሓና ስለዘሎ ኩሉ ክንክበሎ እዩ ዝግባአልና ነ ምክንያቱ ዝዓለ እዚኣ ሓሳቡ ዝሓድር የለነ ኣለሉ የለ እታ ዝቀልበ ፀርፊ እቲ ሓሶት ሓሳዊ ትግር እኳ ዝክበላሰ እየ ወረቡ ምስላም እንታይ ዝበሃል ሓሳውን ቆርበትን እናሓደረ እንታይ ዝበሃል ፀብሩና ከይቀለለ ኮሉ ክንቃወም ኣለና ያ ትመስለኒ ምስ ግዜ ሓሳውት ካሰባ ክበሎ ስለዚ ዝቀለለ ናምሎ ጌርናዮ ዘይገበርናዮ ዝገበርናዮ እኳ ምቕባል እናተሸገርና መፃ ግን ድዎ ንሱ ንኩሉ ተዓቢሱ ስቕ ኣብ መወዳእታ ግን ኣንታ መናፍቕ እዩ ሸኒታ ኣምላቃፍ ዝነበረ ታውፅ መናፍቕ ኣይኮንኩ ስላሴ ሰለስተን ሓደ ምኳኑ ይኣምን ካብ ሰለስተ ኣካላት እቲ ሓደ ኣካል ብዝተፈለየ ኣካሉ ካብ ቅድስተ ቅዱሳን ድንግል ማርያም ተወሊዱ ብሓፂር ደረት ብፀቢብ ቁመት ተወሲኑ ኣብ መስቀል ተሰቂሉ ንዓይ ከም ዘድሓነን ይኣምን እዩ በዚ ሰይጣን ዝተገረበ ገሪሞ ሰይጣን ተገርብ መጀመርያ ክፀርፈካ ከሉ ክዘይመለስካለ ኣብ መወዳእታ ግን መናፍቕ ምስበልኩካ ንምንታይ ኢካ መሊስካለ ይዎ ኣቐዲምካ ዝበልካ ኩሉ ንዓይ ኢኻ
እቲ ዝግበኣኒ ኢልካኒ ትዝደኖ ሴጅ እቲ ዝግበኣኒ ኢካ ኢልካኒ ኣብ መወዳእታ ዝበልካኒ ግን ብኣምላኽ ኢካ መፅካ ቅዱሳን ቀንዓት ዝነበሩ ኣምላኾም እንተተወግፈ ንሶም እንተተተንኪፎም ዝዛርብ ዝተዛረብ ሃዋርያ ነበ ብገዛ ርእሱ ዝጣበቕ ሃዋርያ ታሪክ ቤተክርስትያን ሰሪዕና ይፈልጥ ኣብ ኩሉ ዘመና ብሂወቶም ብዘይገበርዎ ነገር እናተፈቶንዓል ስንክሳርና ናይ ቅዱስ እምባ መሪእና ጓል ኣንስተይቲ ክንስታ ኣብ ናይ ወዳት ገዳም ኣትያ ወዲ ግን ሰይጣን ክፍትና ከሎ ግን ጓል ኣንስተይቲ ኣነ ካብዚኣ የፀኒ ሴዳ ከሲሳታ ብዘይገበረቶ ኣነ ወሊደላ ኢላ ቆልዓ ዝዕርየ ኣባ ነቃሮስ ዓብ ተባሂሎም ዝፅውዑ ሓንቲ ሰበይቲ ካብ የፀኒ ሴዳ ከሲሳቶ ንዓኣ ድማ እቲ ዝገበርኩም መበደል በደል ስለ ዝፈፀምኩም ዓስባ ክፈሉ ተባሂሎም ትሸዓቶ ወርሒ ሙሉእ ነታ ዝፀነሰብ ነርሰፀወለ እቶም ኮበት እናሰበይ ሰብዮም እናሸጡ ዓስቦም ይኸፍዎ ክሰብ ይኸሉ እቶም ኮበት ግን ነፍሰይ ድሕሪ ደግም ሓጢኣ ትፈፂም ክኢኽ ውላ ብን ኣምፅኺ ይኽ ስለዚ ወይ ንኽ ንኣምላኽ በዲል ክኢኽ እናወርቆ ፅኸዋል ይኹ ገር ሎሚ ሓጢኣትና ብድማን ተሸግርና ንስዓምጥና ተፀጊምና ኣብ ዘለና ኣሎ ዓለም እዞም ኣቦታ እዚኣቶም እንታይ ብናኽ ርእዎም ውን ዘይሓጣቶም ፅሮም ንርእሶም ከም ሓጢ እናቆፀሩ ይቃለሱ እዮ ከመይ ደለና ንርእሶም ኣብ ሂወቶም ትዕግስቲ ይህዋ እዮ ስለዚ ትዕግስቲ ማለት ትዕግስቲ ማለት ኣብ ሂወትካ ንዘጋጥመካ ፈተና ኩሉ ከም ዝግብኣካ ቆፂርካ ምእንቲ ሃይማኖትካ ዋጋ መፋም የዋህነት ድማ እቲ ዝበለፀና ቅዱስና ዘርፅ እዩ ምክንያቱም እግዚኣብሔር ዝርእዎ ኣይነት እዮ ልበ የዋሃል እዩ እግዚኣብሔር ክርእዎ እዮም ተባሂሉ ማቴዎስ 5 ተፃ ጎይታዊ ንባዕሉ ኣብዚ ዓለም እዚ ለውሃት ከም ርግቢት ጠይባን ከም ተመንጎል ኢልና እዩ ማቴዎስ 16 ይኹማ ስለዚ ናይ ሓደ ክርስቲያን ናይ ልቡ መለለይ ባህሪ እንታይ እዩ እንተይልኩምኒ ደም ምርጫው ኣይኮ ናይ ክርስቲያን ልቢ ደም ኣይኮነትን ትጭ ትረጩ እንታይ ኣተዳይኩም ግን የዋህነት እያ ትርጭ ንዑ እያ ትዝርግዕ ናብ ሰውነትና ትዝርግዖ ሞ ክርስቲያን ብባህሪ የዋህ ይኸው የዋህ ስለ ዝኸውን ድማ ነዛብ ሓጢኣት ምክንያት እትጠፍእ ዘላ ዓለም ንዓ እንዳደንገፀላ ለይቲ ምስማዓልቲ ንዓ ከድሐን ከይደቀሰ ይሓዲ ክርስቲያን መዋህ እዩ ነዘን መሰረታዊ 6 ነጥብታት እዚኣተን ኣብ ሂወትካ ንዓኣተን ከም ፆር ጌርካ ተሸኪምካ ሰዓበን ተባሂሉ ንዓኣተን እናተኸተለ ስካዕ መወዳእታ ሃዋርያ ቅዱስ ጳውሎስ ወደ መዝሙር ዝነበረ ቅዱስ ጢሞቴዎስ ይነግር ነይሩ ንሕና ውናቱም ዓሰር ተኸቲልና በዚ እምነት ፀኒዕና ስካዕ መወዳእታ ክንነብር ኣምላኽና እግዚኣብሔር ይደግፈና ቅዱስ እግዚኣብሔር ስለ ዝምሃረና ስሙ ዝተመስገነ እዩ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ